ኣይህሉን ዝብል እምነት ይዘለኒ ወግ ኣይንሓስብን ኣይህሉን ዝብል እምነት ኣለኒ መንግስት ኤርትራ ንመንግስት ኢትዮጵያ በሐዋር ኮይና ንኢትዮጵያ ንውጋ ኢሉ ክጽውዕ ዝኽእል ኢልካ ሓሳብ በአሉ እዚ ሓጢኣት እዩ ከመ ኢሎም እዮም ምስሓኩም ኮይና ህዝብኩም ንውጋ ዝብሉ ናቶም ንግደፎ ንሕና ድማ መንግስት ኢትዮጵያ ንመንግስት ኤርትራ በጅኻና በሓደ ኮይና ንሃገረይ ንውጋ ኢሉ ከእድሙ ኣይኽእልን እዚ በታሪክ ሃገርና ኣይተረአን ንቅድሚው ቢነብር ዝብል እምነት ይብለይ ከም ዝፍለጥ ሕወሓት ናብ መሬት ክወርድ ብዘይክእል ብሉይ ክለሳ ሓሳብ ዝተኣሰረ ውድብ እዩ ሕጂ ፀገም ኮይኑ ዘሎ ኣብ ከባቢ ወልቃይት ዝተፈናቀሉ ዝምልከት እዩ ኩናት ምድላው እናገበረ እዩ ይዝበሃል ወረታት ኣሎ ህዝቢ ትግራይ ሰላምን ልማትን ይግብኦ ሰላምን ልማትን ይፈቱ ሰላምን ልማትን ተቃሊሱ ዘሎ በአንጻሩ ዳግም ውግእን እንወትን ኣይግብኦን ዝብል ጽኑ እምነት ያለኒ እትጥሩ ፋይሊ ከም እውድ ከልቢ መስ መንሰይ ትግራይ ምስ አባላት ጸጥታ ትግራይ ምስ ምሁራት ዲያስፖራ ምስ መላህ ትግራይ ኣብ ከቢድ ቅርህነታት እዩ መንግስት ሻዕብያ ዘለዎ መርገጺ እንታይ ይመስል ሻዕብያ ስልጣን ክህዝ ከሎ ዳርጋ ልዕሊ 300 ፋብሪካታት ኣብ ኤርትራ ነይረን ሎሚ ዳርጋ ኩለን ዓንየን ሓንቲ ዩኒቨርሲቲ ነይራ ኣስመራ ዩኒቨርሲቲ ትበሃል ንሳውን ተኣጽያ